ናይጎይታናን መድሓኒናን የሱስ ክርስቶስ ሙሉእ ሰላም ንዓኹም ይኹን እናበልኩ ከምቲ ልሙድ ሎማዓንቲ እውን ዘነቓቕሕ መልእኽቲ ሒዘ መፅእ ኣለኹ ንኸይድ ናብቲ መደብና ክቡራት ኣሕዋት ኣብዚ ዘመን ብዙሕ ሕውስውስ ነገር ንርኢ ኣለና ስለዚ ከይሰዕረረ ከሎ ዓገብ ተደይልና ክትከብድ እያ ማለት እዩ ነገራት እናኸበደ ክኸይድ እዩ ዘበን ባቢሎን ሕውስውስውስውስ ኢሉ ኩሉ ሰብ ከም ገዛ ርእሱ ይኸይድ ኣሎ ብዙሕ ጌጋታት ንርኢ ኣለና ብዙሕ ዘይ መፅሓፍ ቅዱሳዊ ካይዳ ብዙሕ ነገር መቸም ንዕዘብ ኣለና ስለዚ ነዚ ነገር እዚ ከስተኻኸል ኣለኒ ጎይታ ርዳእኒ ኢለ ጀሚረ ኣለኹ ንኸቕንዕ ማለት እዩ እግዚኣብሔርካ ፀጉብ ዝሕለይ ፅቡቕ ይስጉም ኣለኹ ማለት እዩ ናትኩም ፀሎት ናትኩም ሞራል ምሃብ እውን ሓይሊ ይኮነኒ ኣሎ ማለት እዩ ቀፅልዎ ሎ ማዓንቲ ክዛረበሉ ደልየ ዘለኹ ኣርእስቲ እንታይ እዩ ንናይ እግዚኣብሔር ሰባት ምኽባር ሲ ናይ ኣምላኽ ክብሪ ከም ምውሳድ ድዩ ድቁፀር እያ ትብል እጂ ገለገለ ሰባት ንኣገልገልቲ ኣምላኽ ኣፕሪሽት ክትገብር ከለካ ክተተባብዕ ከለካ ሞራል ክትህብ ከለካ ክትፅልየሎም ከለካ ክትባርኾም ከለካ ከም ክስታ ይወስድዎ ስለ ሰባይቲ ስበኽ ስለ ሰባይቲ ዛረብ ወንጌል ጥራይ ስበኽ ይብሉኻ ማለት እዩ ሕጂ ነዚኦም ኣሕዋትና ስ ክነረድኦም ኢለ ብቃል ኣምላኽ መሰረት መፅእን ኣለኹ ከምኡ ይኮነን ኣሕዋተይ ንሰብ ምትብባዕ ንሰብ ኣጆኻ ምባል ንሰብ ምብራኽ ማለት ናይ ጎይታ ክብሪ ወሲድካዮ ማለት ኣይኮነን ኣይኮነን ኣቶም ኣሕዋተይ ናይ ኣምላኽ ከም ዘለዎ ክብሪ እዩ ንሕና ስለ ዝተዛረብና ንሕና ስለ ስቕድበልና ኣይኮነን እሱ ከቢሩ ድነብር ኣምላኽ እዩ ክበር ከይበልናዮ ክቡር ኣምላኽ እዩ ማለት እዩ ምስኡ ኣይተተኣሳስርዎ ማለት ከምዚ ክብል ከለኹ ሕጂ ሓደ ነገርካ ክትፈልጡ ኣለኩም 24 ሰዓት ብዛዕባ ሰብ ክትዛረብ ዳዲ ባቢ እንዳበልካ ክትውድስ 24 ሰዓት ፅቡቅ ኣይኮነን ንምንታይ እቲ ዋና ነገር ረሲዕኻ ብዛዕባ ሰብ ክትዛረብ ፅቡቅ ኣይኮነን ኣሕዋተይ ነዚ ዓገብ ይብል ያ ንሕጂ ሕጂ ገለገለ ሰባት ወንጌል ክምስክሩ ርኢኻዮም ኣይትፈልጥን ስለ ኢየሱስ ክርስቶስ ክዛረቡ ርኢኻዮም ኣይትፈልጥን ግን ሙሉ መዓልቲ መንፈሳዊ ቦይ መንፈሳዊ ቦይ መንፈሳዊ ደይ ክብሉ ሙሉ መዓልቲ ብዛዕባ ሰብ ክዛረቡ ድውዕሉ ኣለው ነዚኦም ኣነ እውን ዓገብ ድብሎም ኣይትህፀፁ እየ ድብሎም ማለት ንሕና ብዚ ምድሪ ዘለና ወንጌል ክንዛረብ ብዛዕባ ጎይታ የሱስ ክርስቶስ ክንዛረብ በር ሙሉ መዓልቲ ዳዲ ባቢ ክንብል ኣይተፀዋዕና ንሕና ሓደ ኣብ መስቀል ተሰቐለ በጃ ድኾነልና ጎይታ የሱስ ክርስቶስ ዝበሃል ኣሎ ንዑ ክንኽብር ኢና ተፀወና ኣሕዋተይ ተረዲኢኹምኒ ምክንያቱ ሃዋርያ ጳውሎስ እውን እንተኾነ ብጀካ ጎይታ የሱስ ክርስቶስ ተሰቕለ ካልእ ከይፈልጥ መደብኩ ኢሉ ስለዚ ኩሉ ሰብ ብዛዕባ የሱስ ክዛረብ እዩ ዝግባእ ተረዲኹም ንኣሕዋተይ በቃ ወንጌል ክትሰብኽ ኣለካ እምበር ብዛዕባ ሰብ 24 ሰዓት መዓልቲ መዓልቲ ዳዲ ባቢ እንዳበልካ ክትውድስ ኣይትውዕልኒ ኢኻ ከምዚ እንድሕር ኮንካ ዳሞ ወንጌል ማዕሲኻ ሞ ክትሰብኽ ስለዚ ነዚ ነገር ዛና ዓገብ ብሎ እየ ኣነ ዝብል ዘለኹ ሕጂ ተረድኡኒ ንናይ ኣምላኽ ሰባት ምኽባር ኣፕሪሽት ምግባር ኣጆኹም ምባል ሲ ናይ ኣምላኽ ክብሪ ምውሳድ ኣይኮነን ኣብዚ ዝተውዕሉ መፅሓፍ ቅዱሳዊ ንናይ እግዚኣብሔር ሰባት ክተኽብርን ኣጆኹም ክትብል እስከ ቃል ኣምላኽ ጥቕሲ ኣምፃልና ኣበይ ኣሎ ተልኩምኒ ሓራይ ንኽድ ራእይ በሉ ኩላ ብቓል ኣምላኽ ቀዳማይ ተሰሎንቄ ምዕራፍ 5 ካብ 12 እንታይ ይብለና ግና ኣቱም ኣሕዋትና ነቶም ኣባኻትኩም ዝፅዕሩን ብጎይታውን ዝመርሑኹምን ዝምዕድኹምን ክትፈልጥዎም ንልምነኩም ኣሎና ስለቲ ዕዮኦም ብብዙሕ ብሉፅ ፍቕሪ ኣኽብርዎም ንሓድሕድኩም ብሰላም ንበሩ ሪኢኹምዎ ስለቲ ዕዮኦም ብብዙሕ ብሉፅ ፍቕሪ ኣኽብርዎም ንሓድሕድኩም ብሰላም ንበሩ ኣቤት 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 ሪኢኹምዎ ኣሕዋተይ ስለዚ ናይ እግዚኣብሔር ሰባት ክተኽብር ከለኻ ኣፕሪሽት ክትገብር ከለኻ መፅሓፍ ቅዱሳ እዩ ማለት እዩ ፍለጥዎም ኣኽብርዎም ክብለካ ከሎ እንታይ ማለት እዩ ብብዙሕ ፍቕሪ ኣኽብርዎም ማለት ፍለጥዎም ማለት እንታይ እዩ ያ ክትፈልጦም ኣለካ ስቕኢልካ ክትንዕቆም የብልካን ማለት እዩ ክብሪ ይግብኦም እዩ ንኣምላኽ ዝውሃብ ክብሪ ኣሎ ንሰባት ተኽብሮም ክብሪ ከዓ ኣሎ በበይኒ እዩ ማለት እዩ ተረዲኹምኒ ኣኽብርዎም ክብለካ ከሎ ሕጂ ብዚ እንታይ ይድብል ኣሎ ጃስት ንሰብ ዝውሃብ ክብርን ንኣምላኽ ዝውሃብን ክብርን ይፈላለዩ ኣፕሪሽት ትገብሮ ንሰብ ካባኻ ዝሓለፈ ኣገልጋሊ እተኮይኑ ቅድሜኻ ዝወፀ እተኮይኑ ኣቦካ እተኮይኑ ብመንፈሳውነት እንታይ ትገብሮ ተኽብሮ ስቕኢልካ ዝመፀለኢልካ ይትፀርፎን ኣይተዋርዶን ማለት እዩ ክብሪ ትህቦ ማለት እዩ ስለዚ ኣነ ይመስለኒ ኣብ ህዝብና ሓደ ዓብ ሽግር እኒ ደለና ኣሕዋተይ
እቲ ነዊሕ መግዛእቲ ይመስለኒ ክስታይ ጌርና እዩ ከምዚ እቲ ባርነት ዲኽብሎ ኣነ ማለት ብዙሓት ሃገራት እየን ኤርትራ ኣብ ትሕቲ ባዕዳውያን ዝተገዘአት ሃገርያ ቱርኪ ኢታሊ ዓዲ እንግሊዝ መግዛእቲ ድለመደ እዩ ህዝብና ምስኪና እዩ ከምዚ ክሳይ ኣይለመደን ብናፅነት ሓሳቡ ክገልፅ ገለገለ ኣይክእልኒ ህዝብና ሽግር ኣለና ዓብ ሽግር ኣለና ኣብዚ ወላ ምስ ኢትዮጵያውያን ተሪኢኹሞም ብዙሕ ፍልልያ ኣለና ኢትዮጵያውያን ተሪኢኹሞም ሓሳቦም ናይ ምግላፅ ዓቕሞም ገለገለ ብጣዕሚ ብርቱዓት እዮም ኣብናትና ግን ቁሩብ ድኽም ዝበለ ነገር ኣሎ ብዙሕ ፅቡቕ ኣለና እንዲ ኣሕዋተይ ኣብዚ ነገር እዚ ግን ብዙሕ ድኻም ኣለና ከምዚ ንሓድሕድካ ምትብባዕ ኣፕሪሽት ምግባር ገለገለ ኣይተለመደን ምስለኒ እቲ ህዝብና ሰብ እንድሕር ንሰብ ትንእድ ኣለኻ ወይ ትባርኽ ተለኻ ወይ ድማ ኣፕሪሽት ትገብር ዘለካ ኣታ ግደፎኖ ወንጌል ዶ ስበኽ ገለገለ ይብለካ ወንጌል ዳኣሙን ሰበኽ ኣለና ዶ ንቑሑ ንብል ኣለና ዶ የሱስ ክርስቶስ ክምለስ ቀሪቡ ኢልና ዶ ክንዛረባ ይንውዕል ኣለና እሱ ከይትርዮ እንዲኻ እቲ ትገብር እቲ ከይ ትሓድግን ሪኹም መፅሓፍ ቅዱስ እንታይ ይብል እቲ ምግባር እቲ ድማ ደይምሕዳግ በዚ ወንጌል ትምስክር በዚ ከዓ እጅኹም ትብል ሙሉእ መዓልቲ ንሕና ዳዲ ባቢ ኢልና ብዛዕባ ሰባት ክንዛረብ ተንውዕል ፅቡቅ ኣለካ ዓገብ ክትብል ትኽእል ኢኻ ግን በዚ ወንጌል ንምስክር ኣለና በዚ ከዓ ናይ ኣምላኽ ሰባት ነተባብዕ ኣለና ማለት እዩ እዚ ሕጂ መፅሓፍ ቅዱሳዊ ተረዲኹም ኣሕዋተይ ሕጂ ኣብቲ ህዝብና እንታይ ተለሚዱ መሲልኩም ኣሕዋተይ ነቐፌታ ምቁንፃብ ምፅራፍ ኣታ ከምዚ ኣታ ከምዚ ኣታ ገለ ደይትገድፎ ገለ ኣቋርፅ ፀጋኻ ኣይኮነን ከምዚ ዶ ከምቲ ዶ ምድሃል ንሰባት ምድሃል ምፅራፍ ሕማቅ ቃላት ምውርዋር እዚ ጥራይ ስለ ዝለመድና ሕጂ ሰብ ንሰብ ክንእዶ ከሎ ይሕድሸና ነቐፌታ ኣስተውዕሉ ብጣዕሚ ድገርምካ ነቐፌታ ሒዝካ ተመፂኻ ግን ሰብ ሕጉስ ይብል በሎ ዳ ኣፅርዮም ወዳእዮም ጨፍጭፎም ከምዚ ይብል ሰብ ትሪእዎ ኣለኹም እንታይ ይሽግርና ግን ኣቶም ኣሕዋተይ እንታይ ይፀገምኩም ናይ ኣሕዋትኩም ፍለጥዎም ብብዙሕ ፍቕሪ ኣኽብርዎም ባርኽዎም ኮይ ድብል መፅሓፍ ቅዱስ ንበዓል ክርስትያኖ ሮናልዶ ዶ ክትንእድ ኣይትውዕል ኣለኻ ንበዓል ሜሲ ሓንቲ ጨርቂ ኩዕሾ ቀሊዕም ኢልካ ሆ ክትብል ትውዕለ የለኻ ናይ ኣምላኽ ኣገልገልቲ ሲ እንተኽበርካዮም ኣጅኹም ተበልካዮም ስእሎም ኣውፂኻ ተባርኽካዮም ተፀልኻሎም እንተነኣድካዮም እንታይ ይፀገም ናይ ኣምላኽ ክብሪ ወሲድካ ማለት ድዩ ኣይኮነን ኣምላኽ ስለ ክበር ዝበልካዮ ኣይከብር ኣይትኽበር ስለዝበልካዮ ምንም ኣይጎድሎን እዩ እሱ ክቡር እዩ ኣብ ሰማይ ኣብ ዝውፋኑ ኣሎ ንሕና ስለ ክበር ዝበልና ኣይኮነን ናይ ኣምላኽ ክብሪ ንበይኒ ናይ ሰባት ንበይኒ እዩ ስለዚ መፅሓፍ ቅዱስ ይእዝዘና እዩ ንናይ እግዚኣብሔር ሰባት ኣኽብርዎም ፍልጥዎም ኣፕሪሽት ክትገብሮም ከም ዘለካ ክተተባብዖም ከም ዘለካ መፅሓፍ ቅዱሳዊ እዩ ሞራል ምሃብ ንሰብ እኮ ሓይሊ ከም ዝኾኑ ትፈልጡ ዶ ኣሕዋተይ ከቢድ ነቐፌታ ገለገለ ሰባት የምፅኡ ልቢ ስብር ኣቢሎም ንሰብ ጠጠው ካብ ኣገልግሎት ስብርብርብር የብሎ ወይ ሕሉፍ ሓጢኣት ተነይርዎ ዝገበሮ ዝፈልጡሉ ወይ ብሕሉፍ ነገር ዝኾነ ተተጋግዩ ወይ ብሕሉፍ ኤኒወይ ሂወቱ ዝፈልጥዎ ተኮይኖም ነዚ ናይ ሕጂ ኣይርእን እዮም ነቲ ናይ ትማል ስለ ዝርዩ ስኻዳ ከምዚ ዲኻ ከመ ኢልካ ከምዚ ዝብል ስኻዳ ከምዚ ዶ ይነበርካ ንትማል ስኻዶ ከምዚ ይነበርካ ኢሎም ንክንደይ ሰብ ሰባቢሮም ካብ ኣገልግሎት ኣምላኽ ኣለየሞም እዮም ንፈልጥ ኢና ኣቶም ሰባት ከምኡ ክንከውን ኣይተፀዋዕና ንሕዋትካ ምብራኽ ንለማመድ ንሕዋትካ ኣፕሪሽት ምግባር ንለማመድ ንሕዋትና ኣጀኹም ምሳኹም ኣለና ምባል ንለማመድ ብዝኾነ ብፀሎት ይኹን ብገንዘብ ሳፖርት ምግባር እዚ መንፈሳውነት እዩ ናይ ኣምላኽ ነገር እዩ ንሓድሕድኩም እንታይ ድግበሩ ዝብል ተበራትዑ ኮይ ድብል ኣብ ተሰሎንቄ ተፀናንዑ የሱስ ክርስቶስ ክሳብ ዝመፅ ንሓድኩም እንታይ ትግበር ተመዓዓዱ ተፀናንዑ ይብል ኣሕዋተይ እንታይ ንኸውን ኣለና ኣነ ብጣዕሚ እያ ትገርመን እዛ ነገር እዚኣ ዘዝተሰአ ንቓፍያይ ኮይኑ ዘዝተሰአ ዘቆናፅብ ኮይኑ ዘዝተሰአ ድፃርፍ ኮይኑ ዝወለዶ ብጣዕሚ ይገርመካ ኣበየለኹም ክተተባብዑ ርኢናኩም ኣይንፈልጥን ገለገለ ሰባት ሕጂ ናይ ነቐፌታ ኣገልግሎት ጥራሕ ኢለለዎም ዋ እቲ ንሰባት ኣፕሪሽት ምግባር ምትንሳእ ምልዓል ከዳ የለን ፅቡቅ ከ ይረኣየኩም ናይ ሰብ መዓስ ዝኣልኩም ኣጆኻ ክትብል መዓስ ዝኣልኩም ክተተባብዑ መዓስ ዝኣልኩም እቶም ኣሕዋተይ በቃ ኩሉ ግዜ ክትነቕፉ ኩሉ ግዜ ክተሳድዱ ኩሉ ግዜ ክትጭፍጭፉ ኣሕዋተይ ፅቡቅ ድዩ ኧረ በጃኹም ኣሕዋት ኧረ በጃኹም ልብና ንፅህ ኣቶም ሰባት ዝግርህነት ናበይ ኸይዱ ኣቶም ሰባት ፍቕሪ ናይ ኣምላኽ ናበይ ኸይዱ ጠፊእና ኣቶም ኣበይ ዘመን ኢና ደለና ቶም ኣሕዋት ኣቶም ሰባት እንታይ ኢና ንኸውን ደለና ቅንዕና ጠፊእ እኮ ግርህና ጠፊእ እኮ ካብ ጎይታ የሱስ ክርስቶስ እንታይ ኢና ተማሂርና ኣሕዋተይ
ንሓድ ሕድኩም ተኸባበሩ፣ ንሓድ ሕድኩም ተፋቐሩ፣ እዚ ኣይእዝዘኩም ኣለኹ ዶ ኣይኮነን ኢሉ ባይ ዘ ወይ ተደሊኻ ንድኻታት ሃብ ገንዘብ፣ ተደሊኻ ወረዳ ይውረድካ ፀጋ። ወላ ቴኦሎጂ ተምሃር፣ ወላ ንፉዕ ኹን መምህር፣ ወላ ብዝተፈላለየ ሚራክል ግበር። ፍቕሪ ተደይብልካ ከንቱ እዩ። ሃዋርያ ጳውሎስ ኮብ ይብል ከንቱ እዩ፣ ጉያኻ ከንቱ እዩ። መጀመርያ ብፍቕሪ ተሞርኪስካ ተዛረብ። ወላ ክትነቅፍ ከለኻ፣ ወላ ክትግስፅ ከለኻ እንታይ ካብ ፍቕሪ ተበጊስካ ግበር። ንሰብ ክተፀደፍ፣ ንሰብ ክትጎርሽ ተኮይኑ እዚኣ ከባድ ኣሕዋተይ። ስለዚ ክቡራት መፅሓፍ ቅዱስ ከምኡ ይብል ንሓድ ሕድኩም ተኸባበሩ። ምእዛዝ ክህሉ ኣለዎ ንመራሕትና ክንእዘዝ ክነኽብሮም ፍቓድ ኣምላኽ እዩ። ኣነ ኩሉ ግዜ ደምፃልኩም ዘለኹ ብመሰረት መፅሓፍ ቅዱስ ካብ ርእሰ ኣይኩም ክነምፅ ዘለኹ እዚ ድብሎ ዘለኹ መፅሓፍ ቅዱሳዊ ንኣብነት ኣብ ዕብራውያን ምዕራፍ 13 ካብ 17 እንታይ ይብል? ንመራሕትኹም ተኣዘዝዎምን ተገዝእዎምን ንሳቶም ከምቶም ፀብጻብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕልው ኣለዎ ሞ ነዚ ብታሓጓስ ክገብርዎ እምበር ብጓሂ እንተገበርዎ እዚ ንዓኻትኩም ኣይጠቅምን እዩ። ረአይ ንመራሕትኹም ተኣዘዝዎምን ተገዝእዎምን ንሳቶም ከምቲ ፀብጻብ ዝህብ ኮይኖም ምእንቲ ነፍሳትኩም ነቂሖም ይሕልው ኣለዎ ሞ ያ ዋ ስለኻ ድፅሊ ስለኻ ዋጋ ዝኸፍል ወንጌል ድምስክር ስለኻ እህህ ድብል ሰብ መራሕትኹም ኣኽብርዎም ፀሊኢሎም ይብለኩም ኣሎ ተኣዘዝዎም ይብል ኣሎ ክሕልውኹም ንዓኹም ከይትጠፍኡ ንሰይጣን ከይምንጥለኩም ኮይ እንታይ ትገብርኩም ዘለዉ መፂኦም ወንጌል ድነግርኩም ዘለዉ ናይ ምድሓን ወንጌል ደበስርኩም ዘለዉ እዞም ኩሎም ናይ እግዚኣብሔር ሰባት ኣብ ምድሪ ኤርትራ ተስኦም ዘለዉ ሲ እቶም ሓቀኛታት ማለት እየ ይሰብኩና ይምህሩና ዘለዉ ንምንታይ ተልካ ናብ መንግስተ ሰማይ ክትኣቱ ኮይ ናብቲ ሂወት ክትጠረፍ ኮይ ሲኦል ከይትኸይድ ከዮም። ስለዚ ደኺሞም እናመፁ ግዜኦም ሰዊኦም ሓዳሮም ገዲፎም ግዜኦም ሰዓቶም እናሃብኹም ሲ ከመይ ክነኽብሮም ዘይግባእ ኣሕዋተይ፣ ከመይ ክንእዘዞም ዘይግባእ፣ ከመይ ክነፍቅሮም ዘይግባእ ኣቶም ሰባት እንታይ ኢና ንኾን ዘለና? ኣቶም ግደፉ ቁኑዓት ንኹን? ኣቶም ሰባት ግርህነት ባ ንምፅኦ ዋ ሃዋርያ ጴጥሮስ ከኹም ኢልና ንኩሉ ጉርሕን ሻራን ተንኮልን ደርቢኹም ከምቶም ሕጂ ህፃናት ዝተወልዱ ነቲ ሕዋስ ዘይብሉ መንፈሳዊ ፀባ እንታይ ባሃግዎ ባሃግዎ ይብለና ኣሎ ጴጥሮስ። ንናይ ደርቢ ይብለና ኣሎ ሻራ ተንኮል ምፍልላይ ሕስድና ክፍኣት ቅንኢ እዚ ኩሉ እንታይ ደርቢ ዮ ኣይጠቅምን ይብለና ኣሎ። ንፁሃት ክኑ በቃ ከም ህፃናት ነቲ መንፈሳዊ ፀባ ባሃግዎ ይብለና። ስለዚ ንናይ እግዚኣብሔር ሰባት ምኽባር ኣፍልጦ ምሃብ መፅሓፍ ቅዱሳዊ እዩ። ኦኬ ንሕና ሕጂ ዝኾነ ግዜ ንሰባት ክንንእድ ኣፕሪሽት ክንገብር ክንባርኽ ከለና ብመሰረት መፅሓፍ ቅዱስ ተመርኪስና ኢና ንገብር ዘለና እምበር ካብ ገዛእ ርእስና ኣይኮነን። ኣስተውዕሉ ሕጂ ክልተ ዓይነት እዮም ዘለዉ ብለ ከሎ እቶም ገሊኦም ብዛዕባ ኢየሱስ ተዛሪቦም ኣይፈልጥን እዮም፣ ብዛዕባ ወንጌል ተዛሪቦም ኣይፈልጥን እዮም። ሙሉእ መዓልቲ ዳዲ ባቢ ክብሉ ድውዕሉ ኣለዉ። ስብከቶም ሰብ ድኾነ ማለት እዩ። ዳዲ ከምዚ ገይርለይ ባቢ ከምዚ ገይርለይ ብዘይ ምቁራፅ ንሰብ ክዛረቡ ድውዕሉ ሰባት ኣለዉ። እዚኦም ኣነ ይፈርሓሎም የፅባሕ ንጎ ኣምልኾ ከየምልኽዎ ንሰብ። እቶም ሓደ ግን ወንጌል ምስክሩ በቲ ከዓ ንሰብ ኣፕሪሽት ዝገብሩ ሰባት ካ ኣለዉ። ይፈላለዩ እዮም ማለት እዩ። ንክልቲኦም ጨፍሊቕኩም ኣይትራእይዎም። ተረዲኡኹም ንሕዋተይ ሕጂ ኣነ ንባዕለይ ሓደሓደ ግዜ ሕቶ ድኾነኒ ኣሎ ኣብ ገለገለ ሰባት ማለት እዩ። ማለት 24 ሰዓት ወርሒ ሙሉእ ብዛዕባ ሰብ ክዛረቡ ሓንቲ መዓልቲ ወንጌል መስኪሮም ኣይትሪኦምን ኢኻ። ብዛዕባ የሱስ ክዛረቡ ርኢኻዮም ኣይትፈልጥን ኢኻ። ግን ሙሉእ መዓልቲ ዳዲ ከምዝገይርለይ ባብ ከምዝገይርለይ እንዳበልካ ብዛዕባ ሰብ ጥራይ እዚኣ ከባድ ኣሕዋት ማለት እቲ ዋና ነገር ዝገደፍናዮ ኮይኑ ስማዓኒ ማለት ብዛዕባ የሱስ ክንዛረብ ኢና ተፀዊዕና እምበር ሙሉእ መዓልቲ ወርሒ ሙሉእ ብዛዕባ መንፈሳዊ ኣቦኻ መንፈሳዊ ኣዲኻ ክትዛረብ ኣይትፀዋዕኸን። ነቲ ዝተሰቕለ ዳ ማዓስኻ ክሰብኮ ነቲ ዋጋ ዝኸፈለ እዋ መን ብዝኸፈሎ መን ክውደስ ኣሕዋተይ ኖኖ ኣብዚ ሕጂ ተሃፁ ሰባት ኣለኹም። ስለ ኢየሱስ ተዛረብ ንሱ ዩ መድሓኒ እቲ ነቲ ንስኻ ትምክሓሉ ዘለካ ትንየተሉ ዘለካ መንፈሳዊ ኣቦይ ገለ ትብሎ ኸማነይ ተረዲኢኹምኒ ኢየሱስ ይኣድሒንዎ ርእሲ ኢየሱስ እዩ። ተረዲኹም ንኣሕዋተይ ኣርእስትና ይንቐይር ሃይ ሓሊፍካ ሕጂ ንሰባት ክተተባብዕ ገለ ትኽእል ኢኻ ኣፕሪሽት ክትገብር ትኽእል ኢኻ ሃይ ሓሊፍካ ኣጆኹም ገለገለ ኢልካ ናይ ፍቕሪ መልእኽትታት ክትድርቢ ትኽእል ኢኻ ማለት ናይ ፍቕሪ መልእኽቲ ክትልእኽ ትኽእል ኢኻ ነፍቅሮም ነኽብሮም ንባርኮም ንፀልየሎም ገለገለ ክትብል ትኽእል ኢኻ እዚ ኣይፅላእን እዩ። ግን ወርሒ ሙሉእ ብዛዕባ መንፈሳዊ ቦይ መንፈሳዊ ደይ እንዳበልካ ክትዛረብ እዚኣ ፅብቕቲ ይኮነት። ምክንያቱ እቲ ኣርእስትናስ የሱስ እዩ።
ተረዲኹምኒ? እቲ ዋና ነገር ዋና ክንገብሮ ኣለና ብዛዕባ የሱስ ብዙሕ ክንዛረብ ኣለና። ተረዲኹምኒ? ባላንስ ንግበር ማለት እየ። መፅሓፍ ቅዱስ ኣብ ዕብራውያን ምዕራፍ 13 ካብ 7 እውን እንታይ ይብል? ነቶም ቃል ኣምላኽ ዝነግርኹም መራሕትኹም ዘክርዎም ይብል። መወዳእታ ንብረቶም እናተቃወመትኩም ኣሰኣሰር እምነቶም ሰዓቡ። ሪኢኹሞ ነቶም ቃል ኣምላኽ ዝነግርኹም መራሕትኩም እንታይ ግበሮም? ዘክርዎም። ዘክርዎም ተኢልካ እንታይ ማለት እዩ? ብፀሎት ዘክርዎም፣ ብገንዘብ ሳፖርት ግበርዎም፣ ብሞራል ዘክርዎም። ዘክርዎም ዘክርዎም ማለት ብኩሉ ነገር ዘክሩ። ከምዚ ክብል ከለኹ ከዓ ገንዘብ ስለድለየ ኮንኩ ንብል ኣለኹ። ካልእ ዘረድእ ስፕሪት ኣሎ ይፈልጦ ስለ ድኾን ከየት መንፈስ ኣነ ከምኡ ኮንኩ ንብል ኣለኹ። እግዚኣብሔር ይመስገን። ኣነ ዝብል ዘለኹ ዘክርዎ ማለት ብፀሎት ይኹን ብፋይናንስ ይኹን ብሞራል ይኹን እንታይ ግበርዎም ይድብል ኣለና እግዚኣብሔር ሰባት ዘክርዎም ይብል ኣሎ። ንመራሕትኹም ነቶም ቃል ኣምላኽ ዝነግርኹም ኣሰር ኣሰሮም ከዓ ሰዓቡ ይብል ኣሎ። ንኣብነት ኣብ ቀዳማይ ቆሮንጦስ ምዕራፍ 16 ካብ 18 እንታይ ይብል? ንመንፈሰይን ንመንፈስኩምን ኣቕሲኖም እዮም እሞ ነዞም ከምዚኣቶም ዝበሉ ሰባት ፍለጥዎም። ስለዚ ኣሕዋተይ መቸም ጠቕሲ ጠቂሰልኩም ኣለኹ መፅሓፍ ቅዱሳዊ ከም ዝኾነ ማለት እዩ። ፍለጥዎም፣ ኣኽብርዎም፣ ሰዓብዎም ይብለና ኣሎ መፅሓፍ ቅዱስ። ስለዚ ንናይ እግዚኣብሔር ሰባት ኣፕሪሽት ምግባር፣ ምንኣድ፣ ምብራኽ፣ ምፅላይ፣ ምዝካር እዚ መፅሓፍ ቅዱሳዊ እዩ ማለት እዩ። ሪኢኹም ዶ ሕጂ እዞም ገለገለ ትቆጥዑ ማለት እዩ። ናይ ኣገልገልቲ ሰባት ክንባርኽ ከለና ክንፅሊ ከለና ዎ ትብሉ ሰባት ትጋገይልኹ ማለት እዩ። ናይ በዓል ክርስትያኖ ሮናልዶ ናይ በዓል ሜሲ ስእሊ ውፅኢና ግን ባርኽዎም ተንብል ግን ምባርኽካ ነርካ እንታይ ዳሉ ሕቶ ዝፈጥረልካ ዘሎ ናይ እግዚኣብሔር ሰባት ክንባርኽ ከለና እንታይ ቀጨውጨውጨውጨው ዘብለካ ዘሎ። ስለዚ ክቡራት ኣሕዋተይ ከይንወሓልኩም ክልተ ጫፋት ኣይንሓዘ የመሽ ዝብለኩም ኩሉ ግዜ ሞራይን ህፀፅ ሞራይን ምፀፅ እንታይ ማለት ብዙሕ ብዛዕባ ሰብ ኣይንዛረብ። እቲ ኣርእስትና የሱስ ክርስቶስ እዩ ንኩላትና ዋጋ ዝኸፈለልና የሱስ እዩ። መን ብዝኸፈሎ ዋጋ ሞ መን ይኽውደስ? ኣሕዋተይ መስቀል ስብከትና የሱስ እዩ። ኣርእስትና የሱስ ይኹን። ብጀካ ዝተሰቕለ የሱስ ክርስቶስ ካልእ ከይፈለጥ መደብኩ ኢሉ ሃዋርያ ጳውሎስ። ግን ሃዋርያ ጳውሎስ ካ ይተባብዕ ነይሩ ኮን ናይ እግዚኣብሔር ሰባት ኣገልገልቲ ኣጆኹም ብመንፈስ ተቐፃፀሉ ፀልዩ ፍለጥዎም እዚኦም በዓል ጢሜጦስ ፍለጥዎም ንፉዓት እዮም ከምዚ እናበለ ይምዕድ ደብዳቤ ይፅሕፍ ነይሩ ሃዋርያ ጳውሎስ። ሪኢኹም ወንጌል እዩ ማለት እዩ። ስለዚ እቶም ብዙሕ ግዜ ብዛዕባ ሰብ ጥራይ ትዛረቡ ወርሒ ሙሉእ ክልተ ሰሙን ሙሉእ መንፈሳዊ ቦይ ዳዲ ከምዚ ገይርለይ ከምዚ ዶ ገለልኩም ስብከትኩምን ኣርእስትኩም ብዛዕባ ሰብ ዝኾንኩም ተመለሱ ፕሊስ። ብዛዕባ የሱስ መስክሩ፣ ብዛዕባ የሱስ ተዛረቡ። ሃይ ሓሊፍካ ክትባርኽ ንሰብ ክትንእድ ትኽእል ኢኻ ምንም ፀገም የለን። ግን ብዙሕ ግዜ ብዛዕባ ሰብ ምዝራብ ሰብ እውን የሰልችዎ እዩ ፊጊዕ ብለካ እዩ ማለት እዩ። ፅቡቅ ኣይመፅን እዩ ንኣእምሮ ሰብሲ ኣይምችውን እዩ ማለት እዩ። ኣገልግሎትኩም ንኣእምሮ ሰብ ዝምችው ይኹን እዩ ስለዝብል መፅሓፍ ቅዱስ ፅቡቅ ኣይኮነን። ደይሊ ብዛዕባ ሰብ ክትዛረብ ሰብ ከማነይ ይሰልችዎ እዩ ማለት እዩ። ፅቡቅ ኣይኮነን። ሃይ ሓሊፍካ ንናይ እግዚኣብሔር ሰባት ምብራኽ ከዓ ነውሪ ኣይኮነን። ስለዚ ብኣእምሮ ማቹር ክንከውን ኣለና ኣሕዋተይ፣ ብሱላት ክንከውን ኣለና። እቶም ናይ እግዚኣብሔር ሰባት ክነኽብር ከለና ቀጨጮ ድብለኩም ዘሎ ሰባት ኣይትኸርዩ። ናይ እግዚኣብሔር ሰባት ምኽባር፣ ምእዛዝ፣ ምፍቃር መፅሓፍ ቅዱሳዊ ልክዕ ከምዚ ስለ ደይተለመደ እንዲ ብቲ ህዝብና ዝዓበ ሽግር ኮይኑ ዘሎ ንቐፌታ ምሃብ፣ ምፅራፍ፣ ምርጋም፣ ምቁያቅ፣ ኔጌቲቭ ምርኣይ፣ ምፅላም፣ ብሓሶት ንሰብ ምፅላም እዚኢታት ስለ ዝተለመደ እንዲ ቲ ዓበ ሽግርና እሱ ኮይታ ዓብ ፀገም ገለገለ ሰባት ኣይትዕዘብዎም ዲኹም ጸሎት ንዑ ምፅኢልካዮም ጦም ጸሎት ኣሎ ቤተ ክርስትያን ምፅኢልካዮም ኣይመፅልካን እዮም ኣኸየባላ ቤተ ክርስትያን ምፃ ኢልካዮ ግን ሰዓት ሽዱሽተ ንጉሆ ምድሪ ኣብኡ ፀንሓ ካብቲ ኣኸባ ናይ ነቐፌታ ምሃብ ባህሪ ዘለዎም ሰባት ኣለዉ። ክነቕፉ፣ ክቋየቑ፣ ክግስፁ ጥራሕ ዝደልዩ ሰባት ኣለዉ። እዚ ሕጂ ፅቡቅ ኣይኮነን። ኣብ ጸሎት ተረኺብልካ የደ ምፃ ኣብ ኣኸባ ድርከብቲ ኮይኑ ኩሉ ግዜ ኣብ ኣኼባ ጥራይ ድመፅእ ተኮይኑ ክነቅፍ ጥራይ ድመፅእ እዚ ሕቶ ፍጥረ ለይና እዩ። ስለዚ ናይ እግዚኣብሔር ሰባት ምኽባር ኣፕሪሽት ምግባር መፅሓፍ ቅዱሳዊ ፅቡቅ እዩ። ንለማመዶ ከይበዝሐ ማለት እዩ። ሃ ሓሊፍካ ንለማመዶ ማለት እዩ። ማቹሪቲ ስለ ዝጠፍእ ደሎ ኣብ ህዝብና ከምዚ ኣነ ትምህርቲ ደምፅ ዘለኹ ኣሕዋተይ ብካልእ ኣይኮነን ማለት እቲ ሰባ ይዕሹ ኣሎ ህዝብና
ብዙሕ ጌጋታት ክርኢ ከለኹ ዋይ ህዝብናስ ገና ትምህርቲ የድልየ ገለገለ ኢለ ብኸመይ እየ ከምዚ ትምህርቲ ደምፅ ዘለኹ ንበረኸት ክንለይ ሼር ግበርዎ ብዙሕ ሰብ መታን ክህነፅ ብኣእምሮ ሰብኡ ትኩኑ ኣቆልዑ ትኹን ድብል መፅሓፍ ቅዱስ ሞ ፕሊስ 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 ኣእምሮና ንጠቀመሉ ንንቃሕ ሰብኡት ንኹን ማቸሩቲ ይሃለውና ስራሕ ቆልዓ ንግደፎ ክብለኩም ይደሊ እግዚኣብሔር ኣምላኽ ይባረኩም ኣሕዋተይ።